ክትዕ፣ ክትዕ፣ ክትዕ። ሰላም ዝኸበርኩም ተኸታተልቲ መደብ ክትዕ፣ ከመይ ቀኒኹም? ክልተ ሰሙናዊ ወትሩ ዓርቢ ምሸት ብቐጥታ ዝቐርብ ኣሳታፊ መደብ ክትዕ ጀሚርና ኣሎና። ንሎሚ ምሳኹም ዘምስይ ሃይለ ደብረጽዮን እየ ክኸውን። ናይ ሎሚ መካትዒ ኣርእስቲ ዝለኣኸትልና ዘውዲ በረኸት ካብ ኣስመራ፣ ብስምኩም ብስም ሰማዕቲ እናመስገና፣ ምክትታልኩምን ተሳትፎኹምን ብኽብሪ ንዕድም። ኣብ መንጎ ፍቕርን ህያብን ዘሎ ፍልልይ ኣይተረድኣንን። ኣየናዮም ይቕድም ትብለና ኣላ ዘውዲ በረኸት። ኣብኡ ቅጽል ኣቢላ ድማ፣ ምስ ተፋቐርካ ዲኻ ህያብ ትወሃሃብ ወይስ ህያብ ተወሃሂብካ ኢኻ ትፋቐር ዝብል ኣርእስቲ ንዓይ የጠራጥረኒ እሞ፣ ኣብ መደብ ክትዕ ክትካትዕሉ ብትሕትና ይላቦ ትብለና ኣላ ዘውዲ በረኸት። ብልሙዳት ቁጽርታት ቴሌፎናትና 20 18 18፣ 20 02 66 ደዊልኩም ኣብዚ ዘውዲ በረኸት ዘልዓለቶ ኣርእስቲ ክትካትዑ ኣብ መስመር ኣሎና። ክሳብ ትዳለዉ ምስዛ ናይ ሃይለ ገብሩ ደርፊ ክንጋብዘኩም። ንሰማማዕ ንኽርም ግዜና ኣይኮናን ነበርቲ። ሞትና ኣይሎማይ ጽባሕ ኣብ ዓመት በለይቲ። ተፋቒርና ንንበር ሓቢርና ንዘቲ። ሓላፋይ እኮ እዩ ናይዛ ዓለም ሃብቲ። ሓላፋይ እኮ እዩ ናይዛ ዓለም ሃብቲ። ንስጋና ከነሐጉስ ኢልና ምሳና ዘይትነብር፣ ንሓውና እናተሳቐ ኣውዲቕና ንቐብር። ንስጋና ከነሐጉስ ኢልና ምሳና ዘይትነብር፣ ንሓውና እናተሸገረ ኣውዲቕና ንቐብር። እንታይ ደለዩ ካብዚ ዝኸፍአ? ባዕሉ የጸብቆ ነገሩ ከይሰፍሐ። ባዕሉ የጸብቆ ነገሩ ከይሰፍሐ። ንሓውና ንርዳእ፣ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ንሓውና ንርዳእ፣ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። ንሰማማዕ ንኽርም ግዜና ኣይኮናን ነበርቲ። ሞቲና ኣይሎማይ ጽባሕ ኣብ ዓመት በለይቲ። ንሰማማዕ ንኽርም። ሓላፋይ እኮ እዩ ናይዛ ዓለም ሃብቲ። ሓላፋይ እኮ እዩ ናይዛ ናይ ሎሚ መካትዒ ኣርእስትና ህያብን ፍቕርን ኣየናዮም ይቕድም? ምስ ተፋቐርና ዲና ህያብ ንወሃብ ወይስ ህያብ ተዋሂብና ኢና እንፋቐር? ትብለና ኣላ ዘውዲ በረኸት። ሄሎ፣ መን ክብል? ሰማዕካ ኣለና፣ ሰማዕካ። ሕራይ በል፣ ካብ ሬድዮ ርሕቕ ኢልካ ኩሉ ግዜ ቴሌፎን ኣብ ትድውልሉ ግዜ ካብ ሬድዮ ርሒቕኩም ወይ ሬድዮ ኣጥፊእኩም ክትድውሉ ተስፋ ንገብር። መን ክብል ሽም? ተኽሊት። መን? ተኽሊት፣ ተኽሊት። ተኽሊት፣ ካብ ሬድዮ ርሓቕ ወይ ኣጥፋእያ። ኣለኹ፣ ሕራይ፣ ዝበልካ መድገመለይ እሞ። ዘውዲ ትብል ደላሲ፣ ምስ ተፋቐርና ዲና ህያብ ንወሃብ ወይስ ህያብ ምስ ተዋሃብና ኢና ፍቕሪ ዝመጽእ? እያ ትብለና ደላ። ኣየናይ እዩ ቀዲሙ ዝመጽእ? ሕራይ ጽቡቕ፣ ቅድም ምስ ተፋቐርካ ደኣ እምበር ከይተፋቐርካ ደኣ ጌርካ እሞ ክትወሃብ። ምናልባት እሳ ንኽትፋቐር ኢልካ ኢኻ ህያብ ትወሃብ፣ ከይተለጋገስካስ ከመይ ጌርካ ክትፋቐር እያ ትብል ደላ። ምስ ተፋላለጥካ እምበር ከይተፋለጥካሲ ኣይተኣማምን እዩ፣ ክሓሓደካ ድማ። እዋ፣ ጽቡቕ ግበር ንመን ንማንም ደይኮነን፣ ትፈትዎ ጥራይ ዲኻ ጽቡቕ ትገብረሉ? ወይ ንትፈልጦ ጥራይ ድዩ? መንጎ ድማ እምበር ጥልመት ድማ ከኣ ኣሎ። እዋ፣ ጥልመት ደኣ እሞ ልቓሕ ኣይኹን እምበር ህያብ ደኣ ክምለሰኒ ኢልካ እኮ ኣይኮንካን ትህቦ። ወስን እዩ ግን ተፋሊጥካን በበይኑን በበይኑ እዩ። ከይተፋለጥካን ተፋሊጥካንስ በበይኑ እዩ። ሕጂ ኣብቲ ፍልጠት ደይኮነስ ኣብ ፍቕሪ ኢና ዘለና። ሕጂ፣ እወ፣ ፍቕሪ እንድሞ ምስ ተፋቐርካ፣ ኣነ ብወገነይሲ ኣብ ፍቕሪ እየ ድብል። ድሕሪ ፍቕሪ እዩ እቲ ህያብ ዝመጽእ ኢኹም ትብሉ። እወ። ሕራይ፣ እስከ ካልኣይ ኣብ መስመር ተሊና ሰብ ክነእቱ። ሄሎ። ሄሎ፣ መን ክብል? ሄሎ፣ ድምፂ ሓፋሽ፣ ሳይሞን ኣነ። መን? ሳይሞን። ሕራይ ሳይሞን፣ ካበይ? እንታይ ክብለካ ደልየ መሲልካ? እወ። ካብ ፍቕሪ ተቐድምስ ወይ ህያብ ኢልካ እሞ? እወ። ፍቕሪ ዝቕድም፣ መጀመርያ ዝቕድም። መን ይቕድም? ፍቕሪ ይቕድም። ሕራይ። ምኽንያቱ፣ ህያብ ዝቕድም እንድሕር ኮይኑ፣ እወ። እታ ጓል ዝጨርካያ ህያብ ምስ ሃብካያ ካልእ መዓልቲ ትባ። እታ ህያብ ምስ ከልኣኻያ ኸኣ፣ ከምዚ ኣለካ ምሽ፣ ብገንዘብ ተመሰረተ ፍቕሪ ሳንቲም ዝተርፍ ዝበሃል ነገር ኣሎ። ሕጂ እታ ህያብ ምስ ተረፈት፣ እታ ፍቕሪ እውን ክትጠፍእ ትኽእል እያ። መጀመርያ ፍቕሪ ክቕድም ኣለዎ። ፍቕሪ ምስ ቀደመ ኸኣ ህያብ ትኽእል እያ። እስከ ቴሌፎንካ ቁሩብ ቁርጽርጽ ትብል ኣላ። ተኽሊት ተወሳኺ ኣለካ ድዩ? ሄሎ ተኽሊት። ወፂኡ ኣሎ ካብ መስመር። ሄሎ ሳይሞን፣ ፍቕሪ ክቕድም ኣለዎ በሃላይ ኢኻ። እወ፣ ፍቕሪ ሕጂ ምናልባት እቲ ፍቕሪ ኣብ እዚ ናይ ኣንጻር ጾታ ፍቕሪ ጥራይ ደይኮነስ ኣብ ሓፈሻዊ ፍቕሪ እያ ትብል ደላ ዘውዲ። ሓፈሻዊ ፍቕሪ ዝበሃልስ ሓፈሻዊ ሲ፣ ተዋሂብና ዲና ንፋቐር ወይስ ክንፋቐር ኢና ዘለና መጀመርያ? እቲ ህያብ ድዩ ፍቕሪ ዘምጽእ ወይስ እቲ ፍቕሪ እዩ ህያብ ዘምጽእ እያ ትብል ደላ? እቲ ፍቕሪ እዩ ህያብ ዘምጽእ። እቲ ፍቕሪ እዩ ህያብ ዘምጽእ። ፍቕሪ ህያብ ዘምጽእ። ምኽንያቱ ሲ፣ ኣነ እንድሕር ዝኾነ ነገር፣ ምስታ ጓል ፍቕሪ እንድሕር ነይርኒ፣ ከም ዝኾነ ነገር ንዓኻ ህያብ ክህባ እኽእል እየ ኣነ። ንዓኻ ከም ህያብ ክህባ እኽእል እየ። እምበር ዘይፈልጣ ነይረ፣ ዘይፍቅራ ነይረ ዝኾነስ ኣብ ወሰን ሓላፍ መንገዲ ጸኒሕካስ ዝኾነ ህያብ ክትህቦ ኣይትኽእልን እያ። እንተፍቅሮ ወይ ከዓ እንትፈትዋ ህያብ ትህቦ። ስለዚ እቲ ፍቕሪ እዩ ዝመጽእ ንቕድሚት በሃላይ ኢኻ። ፍቕሪ እዩ ንቕድሚት ዝመጽእ ኣነ ብወገነይ። እስከ ካልኣይ ሰብ ተሊና ኣብ መስመር ክንርኢ ዶ? ኮይቶም፣ ሄሎ፣ መን ክብል? ድምፂ ሓፋሽ ካብ ሕርጊጎ ኣረፋይነ። ኣቶ ኣረፋይነ፣ ከመይ ቀኒኹም? ከመይ ቀኒኻ? ከመይ ኣለኻ? ሄላ ሓወይ። ሰላም መስገን። Love is natural gift። እዚኣ ትፈልጣ ዲኻ ዝብለካ ዘለኹ? Love is natural gift። እወ። ኢልካ ካብ ሰብ ትፈትዎ። እወ። ክትፈትዎ እንድሕር ኮንካ ከዓኒ ናይ ግድን ክትገብረሉ ኣለካ። እወ። ዘይፈተኻዮ ከየፍቀርካዮ ከለኻ ጊፍት ክትህቦ ኣይትኽእልን ኢኻ። ሕጂ ትሪኦ ኣለኻ፣ ሕጂ ኣነ እንድሕር ንኣብነት ንበሎ ሃይለ ከኽብረካ እንተኾይነ፣ ንኽብርኻ ኢለ ዝገብሮ ነገር ክህሉ ይኽእል። ግን እዚኣ ናይ ፍቕሪ እያ ተዛርብ ዘላ። እወ። ኣብ ፍቕሪ እንድሕር ኮይና፣ ፍቕሪ እንድሕር ሒዙካ፣ ቅድሚ ፍቕሪ ምስ ሓዘካ ኢኻ ጥራይ ከይኮነ፣ ቅድሚ ልክዕ ብለካ ሰብ ብዓይንኻ ትጥምቶ እንዲኻ፣ ፍቕሪ እውን ይሕዘካ እዩ። ፍቕሪ ምስ ሓዘካ ድሓር፣ ንሽዑ ጥራይ ነቲ ሒዙካ ጥራይ ከይኮነ፣ ክሕዞ ንዕኡ እውን ብለካሲ ክስሕቦ ኢልካ ትገብሮ ነገር ጥራይ ከይኮነ፣ ሓቀኛ ፍቕሪ ክትገልጸሉ እንድሕር ኮንካ፣ እወ። ገለ ነገር ህያብ ክትህቦ ኣለካ። ሕጂ እዚ ቅድሚ ፍቕሪ ምሓዝካ፣ ኣብቲ ዋላ ንሱ እኮ ኣይርድኦን እዩ ዘሎ እኮ። ድሓር እዩ ንዓኻ ክሕዘካ። እቲ ምስ ገበርካሉ ንስኻ ፍቕሪ ከም ዝሕዞ ምስ ገበርካዮ፣ እቲ ጊፍቲ ምስ ገበርካሉ፣ እቲ ፍቕሪ ከም ተፍቅሮ ብህያብ እዩ ዝፈልጠካ ዘሎ። ስቕ ኢልካ እኮ ህያብ ኣይትብልን። ስቕ ኢሉ ህያብ ኣምፂኣ ንበልና፣ ሕጂ ንምሳሌ እየ ዝዛረበካ ዘለኹ፣ ጓል ፈቲሓኒ ንዓይ። ሕጂ ምስ ዕድመ ኣይኮንኩ ዝዛረበካ ዘለኹ። እዋ፣ እዋ። ንኣብነት ኢለ። ሕጂ እዛ ጓል ፈቲሓኒ ንዓይሲ ምፅእ ኢላ፣ ሓደ ነገር ተምፀለይ፣ ሓደ ነገር ትቕረበለይ፣ ፅቡቕ ትገብረለይ። ኣነ እኮ ርዳእኒ እዩ። ኣነ እውን ድሕሪኡ ሽዑ ንዓ እውን ግብረ መልሲ ክህባ እየ። ሕጂ እዚ እቲ ሓቀኛ ፍቕሪ ዝበሃል። ሕጂ ብኡ ኣነ ላቭ ኢዝ ናቹራል። ኦኬ። ሓቀኛ ፍቕሪ። የቐንየለይ። ሕራይ። ሳይሞን፣ ተወሳኺ ኣለካ ድዩ? ኣነ እንታይ ክብለካ ዘለኹ? እዋ። ህያብ ተምፃልካ እንድሕር ኮይና ሰብ እዚኣ ሲ፣ ቀፃሊ ህያብ ተምፃልካ ተኮይና ሲ፣ ንስኻ እውን ብኣንፃሩ ሲ ካልእ እውን ሒዝካ ክትከውን ትኽእል እያ። ካልእ ተፋቂርካ ክትከውን ትኽእል እያ። ኣብቲ ፍቕሪ ናይቲ ኣባል እንድሕር ኣቲና ማለት እዩ። ኣብቲ ሕውነታዊ ፍቕሪ እንድሕር ኮይኑ ግን፣ እዋ። መጀመርያ ኣነ ሕጂ፣ ነታ ጓል ሲ ወይ ነቲ ደፍቅሮ ኣለኹ ህያብ ማለት ዝህቦ ኣለኹ ሰብ ሲ፣ እዋ። ቅድም ሲ ኣፍቂረ ክፀንሕ ኣለኒ ወይ ከዓ ፈትዮ ዝኾነ ነገር ክረኽቦ ኣለኒ። እምበር ኢለ ተበይነ ህያብ ክህቦ ኣይክእልን እየ። ንዕን ዝተፍቀርክዎ እየ ህያብ ክህቦ ዝኽእል ነዚ ሰብ። ኣነ ንዓኻ ተፍቂረካ ሲ፣ እዋ። እዚኣ ኸዓ ህያብ ናተይ ኢልካ ክህበካ እኽእል እየ፣ ከም ጊፍቲ እዋ። ክህበካ እኽእል እየ። ብኣኻ በታ ጊፍቲ ንስኻ ኸዓ ኣብ ዝኾነ መዓልታዊ ድኣ፣ ኣብ ዝኾነ ህይወትካ፣ ታሪኽ ህይወትካ ክትዝክረኒ ትኽእል ኢኻ። መጀመርያ ሕጂ ኣነስ ፍቕሪ ዝቕድም እየ ዝብል ብወገነይ ማለት እዩ። እታ ህያብ ንምንታይ ዕላማ እያ? ንክተፋቕረካ ኢልካ ዲኻ ትህብ ዘለኻ ዋላስ ከም ኣምሳያ ናይ ዘፍቀረካ እቲ ሰብ ኢኻ ትህቦ ዘለኻ? ከም ናይ ዘፍቀረካ ዘይኮነሲ፣ ኢልካ ትህቦ ንዕኡ፣ ነቲ ወዲ ሲ። ንኸፍቅረካ ድዩ ወይ ንኸፍቅረን ዘይኮነሲ፣ ዋላ ኣነ ንኸፍቅሮ ክህቦ። ስለ ዘፍቀርካዮ ኣምሳያ ናይ ዘፍቀርካዮ ትህቦ ማለት እዩ። እታ ህያብ ይህቦ። እሱ ኸዓ በታ ዝሃብኮ ህያብ ክዝክረኒ ይኽእል ኢና። ኣብ ዝኾነ ህይወት ታሪኽ ህይወቱ ማለት ክዝክረኒ ይኽእል እዩ። ሕራይ፣ የቐንየልና ሳይሞን። ናይ ካልኦት ከዓ ዕድል ክንሰምዕ። ሕራይ። ሄሎ። ሄሎ። ናይ ሎሚ መካትዒ ኣርእስትና ኣብ ሓፈሻዊ ፍቕሪ ኮይኑ፣ ኣብ ኣንጻር ጾታ ጥራይ ዘይኮነ፣ ኣብ ኩሉ፣ ህያብ ዶ ይቕድም ወይስ ፍቕሪ? ምስ ተፋቐርና ዲና ህያብ ንወሃብ ወይስ ንኽንፋቐር ኢልና ኢና ህያብ ንወሃብ ዝብል መካትዒ ኣርእስቲ ዘውዲ ልኢኻትልና ኣላ። ሄሎ፣ ኣብ መስመር ኣለና። ሄሎ። መን ክብል? ድምፂ ሓፋሽ ኪዳነ። ሕራይ፣ ኣቶ ኪዳነ፣ ከመይ ኣምሲዮም? እግዚኣብሔር ይመስገን። ኣነስ እንታይ ይብል መስለካ? እዋ። ቅድም ህያብ ዝብል። ቅድም ህያብ እዩ ዝመጽእ። ከመይ? ምኽንያቱ ህያብ ሲ፣ እዚ ሕጂ ኣብ ሓፈሻዊ ኣብ ጾታዊ ፍልልይ ጥራይ ዘይኮነ ሲ፣ እዋ። ኣብ ሓፈሻዊ እንተ ደኣ ኮይኑ ኣብ ሓደ ጸገም ወይ ኣብ ሓደ ነገር እንዲኻ ክትራኸብ፣ እዋ። ሕጂ ቅድም ህያብ ኢኻ ተበርክተሉ ነቲ ሰብ። ህያብ ምስ ኣበርከትካሉ ከዓ ብኡ ጌርካ ንትፈልጦን ንዘይትፈልጦን ማለት እዩ። እዋ። ብኡ ጌርካ እቲ ፍቕሪ ይመጽእ። ምስ ጓል እንተ ደኣ ኮይኑ ኣብ ጾታዊ ፍልልይ ጥራይ እንተኾይኑ ግን እቲ ንቕድም እዩ ክመጽእ እቲ ሌላ። እቲ ፍቕሪ እዩ ቅድም ዝመጽእ። እቲ ፍቕሪ ቅድም እዩ ክመጽእ። ኣብቲ ሓፈሻዊ ክንሪኦ ከለና ግን ኣየናይ እቲ ህያብ እዩ ቀዲሙ ክመጽእ ዘለዎ? ህያብ ቅድም ክመጽእ ዘለዎ ይብል። ስለምንታይ እቲ ፍቕሪ ምስ መጸ እቲ ህያብ ተመጸ ከ እንታይ ኣለዎ? እወ፣ እቲ ፍቕሪ ክመጽእ እንተኾይኑ፣ ምስ ትፈልጦ ጥራይ ይኸውን ዘሎ። ምስ ዝኾነ፣ ግን ኣብ ዝኾነ ቦታ፣ እቲ ህያብ ቅድም እዩ ክመጽእ ዘለዎ ይብል ኣነ። ስለዚ መንገዲ ነቲ ህያብ፣ ነቲ ፍቕሪ መንገዲ ይኾነሎ እቲ ህያብ ማለት እዩ። እወ፣ መንገዲ ይኾነሎ። እስከ ኣብ መስመር ሰብ ተሊና ክነእቱ። ሃሎ? ሄሎ? ሄሎ? ሄሎ። ናብ ድምፂ ሓፋሽ ደዊልካ ኣለኻ። መን ክብል? ሄሎ። ሄሎ፣ ይሰምዓኩም ኣለኹ። ናብ ሬድዮ ብትድውልሉ ግዜ ቴሌፎን፣ ናብ ሬድዮኹም ኣጥፊኹም ክትድውሉ ንላቦ። ኪዳነ፣ ኣቤት። ምናልባት ገለ ሰባት እንታይ ይብሉ፣ ምስ ተፋቐርካ ኢኻ ክትለጋገስ ትኽእል እምበር፣ ሰባት ከመይ ጌርካ ከይፈለጥካዮም፣ ከየበልካዮም ንዝኾነ፣ ጽቡቕ ግብርስ ንዘፍቀርካዮ እዩ ዝፍትሓልካ። ከየፍቀርካ ምስ ዝኾነ ሰብ ፍቕሪ ከይሃለወካስ ዝኾነ ኢድካ ኣይፍታሕን እዩ። ሕጂ እቲ ቀዳምነት ክመጽእ ዘለዎ ፍቕሪ እዩ ይብሉ። እቲ ጽቡቕ ግብሪ እንታይ ዓይነት እዩ ክንብል ኣለና? ጽቡቕ ግብርስ ሓደ ዓይነት ኣይኮነን፣ ብዙሕ ዓይነት ጽቡቕ ተግባር እዩ ዘሎ። እወ። ሕጂ ካብቲ ጽቡቕ ተግባር ሲ ንኽትላለ ኢልካ፣ ጽቡቕ ትገብር እሞ ብኡ ገይሩ ከዓ እቲ ፍቕሪ ይመጽእ። እወ። ጽቡቕ ከይገበርካ ግን መን እዩ ንዓኻ ጽቡቕ ክገብረልካ? እስከ ኣብ መስመር ሰብ ኣለና። ሄሎ። ሄሎ። ሄሎ፣ መን ክብል? ገብረ እበሃል። ሕራይ ገብረ፣ ኣርእስትና ሰሚዕካ ኣለኻ ዶ? እወ፣ ሰሚዐ ኣለኹ። ሕራይ፣ ሓሳብካ ክትህብ? እወ፣ እንታይ እዩ እቲ ሓፈሻዊስ ፍቕሪ ድዩ ዝቕድም ዋላ ህያብ እንድዩ? እወ። መጀመርያ እቲ ፍቕሪ ዝበሃል ምስ ሰብ እዩ ተፈጢሩ። ንሕና ክንፍጠር ከለና ፍቕሪ ሂቡ እዩ ፈጢሩና ፈጣሪ። ኣራይ። ስለዚ ንሓፈሽኡ ክንድምደም ከሎ እቲ ህያብ ዝበሃል ንዋት ወይ ገንዘብ ጥራሕ ኣይኮነን። እወ። ብዙሕ ነገር እዩ። ብዓብዩ ምኽሪ ኣሎ፣ ሓሳብ ኣሎ ንሰብ። እወ። እዚ ከምቲ ጽሑፍና ዝእዝዞ ንዝኾነ ይኹን ሰብ ፈታዊኻ ይኹን ጸላኢኻ ብማዕረ ፍቅሮ እዩ ዝብል። ስለዚ ኩሉ ግዜ ፍቕሪ እዩ ዝቕድም። ኪዳነ ትሰምዖ ኣላ ዲኻ? እወ። ኣብቲ ናቱ መረዳእታ እንታይ ተወሳኺ ኣለካ? እወ፣ ሕጂ ኣብቲ ጽቡቕ እንዲ ዘሎ ፍቕሪ፣ በቲ ናይ ኣምላኽ እንተኸይድና ፍቕሪ እንዲ ክቕድም፣ ኣብቲ ሕጂ ንሰብ ንኽትፈልጦ ወይ ንኽትቀርቦ እንተኾንካ ግን እስኻ ንምንታይ ኢኻ እቲ ህያብ ዝተፈላለየ ዓይነት ህያብ እዩ ዘሎ። ስለዚ ሰብ ግዜ ኣብ ዝኾነ ቦታ ርኸቦ፣ ኣብ ግዜ ኣብ ናይ ሽግር ቦታ ይኹን ኣብ ናይ ሰላም ይኹን፣ ብፍላይ ኣብ ናይ ሽግር ቦታ ዝረኸብካዮ ህያብ ምስ ሃብካዮ ወይ በቲ ናቱ ሓገዝ ምስ ሓገዝካዮ እዩ እቲ ፍቕሪ ዝምስረት። ኣቐዲምካ ፍቕሪ ቅድም ክልግሰለይ ኣለኹ ትብሎ ተኾንካ ግን እንታይ ስለ ዝለገስካዮ ድብል ስለ ዘለና ሓሳብ እየ ኣነ፣ ፍቕሪ ህያብ ቅድም ክትህብ ኣለካ ድብል ዘለኹ። እስከ ኣቶ ገብረ? ኣራይ፣ እወ፣ ሕጂ እዚ ዝብሎ ዘሎ ጽቡቕ እንዲ። ኩሉ ግዜ ግን መጀመርያ ንስኻ ፍቕሪ ማለት ምሃብ ማለት እዩ መጀመርያ። ምስ ሃብካ ኢኻ እቲ ሰብ ክህበካ ከሎ ከዓ ስለ ዘፍቅረካ ክህበካ ከሎ ክትቅበል ዘለካ እምበር መጀመርያ ንስኻ ከተፍቅር እንድሕር ኮንካ ክትህብ እዩ ዘለካ። ሂብካ ምስ ኣፍቀርካ ኢኻ ትህብ፣ ከየፍቀርካ ኣይትህብን ኢኻ። ምናልባት ገለ ሰባት እንታይ ይብሉ፣ ንናትካ ጽቡቕ ምርኽኻባት፣ ጽቡቕ ፍሕሽው ሌላ እንዳሃለወካ እንታይ መዋሃቢ ኮይኑ እዩ እዚ፣ እሱር እንዲ ኢዱ ዝብሉ ኣለዉ። ነቲ ምስቲ ኩነታት ናይ ህያብ ዘተኣሳስርዎ ኣለዉ። ነቲ ናቱ ጽቡቕ ሰላምታ ዝህብ እናሃለወ፣ ጽቡቕ ስነ ምግባር እናሃለወ፣ እንታይ እሞ እዚ እሱር እንዲ ኢዱ ዝብሉ ኣለዉ። እዚ ከመይ ትርእዮ ምስዚ ናትካ መረዳእታ? ወሕጂ ክልተ ነገር እንዲኻ ትሕዝ ኣብዚ ከምዚ። እቲ መጀመርያ ከከም ባህርና ስለ ንፈላለ፣ ገለ ኣብ ትሕዝቶ ዝኣምን ሰብ ኣሎ፣ ገለ ኸዓ ኣብ ኣቀባብላ ዝኣምን ኣሎ። ሕጂ ኣነ በየ ዝኸይድ ካብ ፍትፍቱስ ፊቱ ዝበሃል ኣሎ። መጀመርያ ዝኾነ ይኹን ሰብ ትሕዝትኡ ትፈልጦ ኢኻ፣ ትፍለጦ ኣይትፍለጦ፣ ግን ብሓፈሽኡ ካብ ፍትፍቱ ፊቱ ማለት ጋሻ ይምጻእኻ፣ ትፈልጦ ይምጻእኻ፣ ገጽካ ኣብሪህካ በዚ ዘለካ እንድሕር ተቐቢልካዮ፣ ንሱ እዩ እቲ ቀዳማይ። ገጽካ ኣብሪህካ ተቐቢልካዮ፣ ሰላምታ ተዕጊብካዮ፣ እቲ ቀዳማይ እሱ ኢለ እየ ዝኣምን ኣነ። ከም ገብረ ኣነ ከም ውልቀ ሰብ፣ ምናልባት ኣብ ትሕዝቶ ናይ ካልኦት ሰባት ከምዚ ሂብኒ፣ ከምዚ ከሊእኒ ገለ ኣይኣምንን እየ ከም ውልቀ ሰብ። ግን ይብል እዩ ሰብ። እዚ ግን ካብቲ ናይ ባህርና ናይ ስስዐ ናይ ስጋ ነላግስ እንዲና፣ ካብቲ ፍቕሪ ስስዕ ንብል እንዲና። ሕጂ ፍቕሪ ማለት ካብ ሓደ ወገን ከዓ ስስዐ ማለት ንሓደ ነገር ናይ በይንኻ ክትገብሮ ምፍታን፣ ክትውንኖ ምፍታን፣ ምድላይ ማለት እዩ። እዚ ንባዕሉ ሕጂ ሓደ ፍቕሪ ኮይኑ፣ ግን ስስዐ ከዓ ናበይ የዘንብለካ? ናብ ጎናዊ ሳዕቤን ኣለዎ። ስስዕ ማለት እዩ። ከም ሰብሲ ኣብቲ ንዋት እውን ከምኡ እዩ። ሕጂ ብከፊሉ 70% ኣይቅበሎን እዩ እዚ ዝበሃል ዘሎ በሃላ፣ እዚ ክበሃል ዘልካዮ ማለት እዩ። እዚ ካብ እሱር ኢዱ ገለ ዝበሃል። ኣብ ከባቢ 30 20% ግን ደሓን ሃቦ። ምክንያቱ ክትዘናጋዕ ደሊኻ ሓደ ዓርክኻ፣ ሓደ ፈታዊኻ፣ ንስኻ ስለ ትፈትዎ ቀጻሊ እንድሕር ደኣ ምስኡ ሻሂ ትሰቲ ኮንካስ ሓደ መዓልትስ ኣይከፍልን እዩ እሱር ኢዱ ክትብል ኣሎ። ዋላ ንዓኻ እውን ቅር እብለካ እዩ። ከምዚ ናይ ኣብ በለጽ ገዝኡ ከ ዘይግንት። ሕጂ ብሓፈሽኡ ግን ፍቕሪ ማለት ምሃብ እዩ መጀመርያ። ድሕሪኡ ንስኻ ምስ ሃብካ፣ ገጽካ ምስ በርሀ እዩ ሰብ ኣብሪሁ ዝቕበለካ። ምስ ሃብካ ከኣ እዩ ንዓኻ ርእዩ ድዩ ወይ እውን ብባህሪኡ ድዩ ፈቃር ኮይኑ ክህብ ዝኽእል። ሕጂ ንስኻ ብዓቕምኻ፣ ንስኻ ምስ ኣፍቀርካ ብዓቕምኻ ኣፍቅር እሞ ብዓቕምኻ ከኣ ሃብ። ሽዑ መጀመርያ እቲ ከምዚ ኣቐድም ኣቢሉ ካብ ሕርጊጎ ደው ኢሉ ጸኒሑ፣ ላቭ ኢዝ ናቹራል ጊፍት እንዲ ክብል ጸኒሑ። ምሳና ዝተፈጥረ ስለ ዝኾነ መጀመርያ ንስኻ ንሰብ ኣፍቅሮ እሞ ብድሕሪኡ ዘለካ ዋላ ብጅባኻ 10 ናቕፋ ተላትካ 5 ናቕፋ ተሂብካዮ ንሳ እያ እታ ህያብ፣ እታ ዝዓበየት ህያብ። ስለዚ ትፈትዎ ኢኻ ትህቦ። ንሰብ ከኣ ዋላ ኣቐዲምካ ህያብ ክትህቦ እንድሕሪ ደኣ ሸጊርኒ ኢልካ ሓደ ሰብ ህያብ ክትህቦ ተኾንካ፣ ስለ ዝፈተኻዮ ማዕረ ነብስኻ፣ ንስኻ ክሽግረካ ስለ ዘይትደሊ እኮ ኢኻ ንዕኡ ትህቦ ዘለኻ። ክሽግረካ እንድሕር ትደሊ ኮንካ፣ ንስኻ ክትከልኦ ኢኻ፣ ጽባሕ ምስ ጸገመካ ከኣ ሰብ ክኸልኣካ ምዃኑ ትፈልጥ ኢኻ። ስለዚ ኣቐዲሙ እቲ ፍቕሪ እዩ ቅድም ዘሎ፣ ብድሕሪኡ እቲ ህያብ ኣሎ። እቲ መደምደምታ ሕጂ እንታይ ክብል ዝኽእል ከኣ ከም ውልቀ ሰብ፣ ነብስኻ ስለ ትፈቱ ኢኻ ንኻልእ ሰብ ትፈትዎ፣ ንነብስኻ ክትወሃብ ስለ ትደሊ ከኣ ንኻልእ ሰብ ትህቦ። ስለዚ እታ ቀዳምነት ትመጽእ ኣፍቅር እሞ ክትፍቀር ኢኻ እዩ። ፍቕሪ ኣሎ፣ ፍቕሪ ሃቦ ንሰብ። ድሕሪ ፍቕሪ ሕጂ እቲ ህያብ ናይ ንዋት ከከም ዓቕምኻ እመጽእ። ኣራይ፣ ኣቶ ኪዳነ እኮ ተቖሪጻቶ ኣላ ቴሌፎን። ኣቶ ኪዳነን ኣቶ ገብረን ኣዚና ነመስግን። ናይ ካልኦት ዕድል ክንሰምዕ የቐንየልና። ሄሎ። ሄሎ። ሄሎ፣ መን ክብል? ራህዋ። ራህዋ፣ ካበይ? ካብ ጸሎት? ከመይ ቀኒኺ? እግዚኣብሔር ይመስገን፣ ከመይ ቀኒኻ? ጽቡቕ መስገን። ኣራይ፣ ኣርእስትና ሰሚዕኪ ኣለኺ? እዋ። እንታይ ዝብል ርድኢት እዩ ዘለኪ? እንታይ መሲልካ? እዋ። ንትፈትዎስ ህያብ ንቕድም እንድሕር ትፈትዎ ኮንካሲ፣ እዋ። ህያብ ንቕድም ክትህቦ ኣለካ እየ ድብል ኣነ። ዋላ ቆልዓ ሕጂ ትፈትዎ ቆልዓ እንድሕር ኮይና፣ ክዳን ዝኾነ ህያብ ክትገብረላ፣ ምኽንያቱ እቲ ፍቶትካስ መግለጺ ማለት እዩ። ሕጂ ኣብ ከባቢኺ ከብዚ ሕብረተሰብኪ፣ ኣብ ጎረባብትኺ ከመይ? መጀመርያ ድዩ ብጽቡቕ ምግባር፣ ብፍቕራዊ ምርኽኻባት ዲኻ መጀመርያ ነቲ ሰብ ክትቀርቦ ዘለካ ወይስ ብህያብ ጌርካ ኢኻ ናብ ፍቕሪ ከም ዝመጽእ ትገብሮ? ዋ፣ ብህያብ ደይኮነ ጥራይሲ ዋላ ብዘረባ ሰሱ ደኣ ፍቕሪ ኮነ ዋላ ብዘረባ፣ ዋላ ብምሕጋዝ፣ ብልቦናዊ ምሕጋዝ፣ ብዝኾነ እኮ ፍቕሪ፣ ማለት ጎረቤተይ ሕጂ ተላ እንድሕር ድፈትዋ ኮይነስ ይሕግዛ። እዋ። ሓቀይ? እዋ። ኣብ ዝኾነ ነገር ናታ ይሕግዛ። እዋ። ፍቕሪ ተኾይኑ ከዓኒ፣ እንድሕር ድፈትዎ ኮይኑ ከዓኒ፣ ዝኾነት ህያብ ናይ መፍተዊ፣ ናይ ፍቶት መግለጺየይ ከዓ ይህቦ። እስከ ኣብ መስመር ካልኣይ ሰብ ኣለና። ሄሎ። ሄሎ። ሄሎ፣ መን ክብል? ጠዓመ እየ፣ ጠዓመ ገብረዝጊ ካብ ደቂ ዓንዱ። ኣራይ፣ ጠዓመ፣ ከመይ ቀኒኹም? ሰላም ዶ? ሰላም መስገን። ኣብዛ ኣርእስቲ እንታይ መረዳእታ ኣለካ? ኣነ እኳ ፍቕሪ መልኩ፣ ቅድሚ ህያብ ፍቕሪ መልኩ። ከመይ? እወ፣ ንሓደ ሰብ ስባኻ ክትእትዎ እንድሕር ደሊኻ፣ እወ። ትፈትዎ፣ ተፍቅሮ፣ እቲ ናትካ ጠባይ ተለማምዶ። እወ። ሽዑ ህያብ ክትህቦ ትኽእል፣ ክለምደካ ክእል፣ ክተፍቅሮ ትኽእል ማለት እዩ። ራህዋ። ከይፈተኻ ትፈትዎ ዶ ድቕድም? እወ፣ ክትፈትዎ ኣለካ። እወ። ምስ ፈቲኻዮ ከዓኒ፣ ባኻ ምስ ኣእቲኻዮ ነቲ ናትካ ጠባይ ምስ ለመዶ ናይ ግድን ኢኻ ህያብ ዲኻ ትህቦ ካልእ ኣባኻ ክኣቱ እዩ። እቲ ህያብ መግለጺ እንታይ ድዩ? መግለጺ ፍቶት። እወ፣ መግለጺ ከይፈተኻዮ ህያብ ኣይትህቦን ኢኻ። ሕጂስ እቲ ፍቕርስ ብምንታይ ትገልጾ ኣለኻ? እወ፣ እንታይ መሲልኩም እዚኣ ሕጂ ንሓደ ሰብ ትፈትዎ እሞ ምስ ፈቲኻዮ ህያብ ትህቦ። እቲ ናትካ ጠባይ ምስ ረኣኻ ንሱ ክለግበካ እዩ፣ ናብቲ ናትካ እዩ ዝኣቱ። እወ፣ ክለግበካ ኢልካ ዲኻ ሕጂ እቲ ህያብ ትህቦ ዘለኻ ወይስ መግለጺ ፍትወት እዩ? እወ፣ እንታይ መሲልክ፣ እቲ ጠባይ፣ እቲ ህያብ ትህቦ እኳ፣ እቲ ጠባይ ናትካ፣ እቲ ጠባይ ንሓደ ሰብሲ፣ ሃንደፍ ኢልካ፣ ኣነስ ንዓኺ እንድሕሪ ህያብ ሂበ ክርእየክሲ፣ እንታይ እሞ ክስታይ ኣለዎ? ንዓይ ጠባያይ ክትፈልጥኒ ኣለኪ፣ እወ። ኩነታተይ ክትፈልጥኒ ኣለኪ፣ ሽዑ ብኡ ካ ተኣታቲና ኣነ ህያብ ህበኪ፣ ክፈትወኪ ክእል ማለት እዩ። ግድን ድዩ እቲ ፍቕሪ ብህያብ ክመጽእ ዘለዎ? ኣይኮነን እምበር፣ ንኣብነት እንደ ዝብለካ ዘለኹ፣ እዋ። ህያብ ኣይኮነን። ቅድም ፍቕሪ ክትልግሰሉ ኣለካ ንሓደ ሰብ። ራህዋ፣ ከመይ ኣለኪ ብዚ? እዋ፣ እቲ ፍቕሪ ምስ መጸ እንድዩ እሞ እቲ ህያብ ዝመጽእ ዘሎ። እንድሕር ንዓኻ ኣነ ፈትየካስ እንታይ ይኸውን ኣለኹ? ዝኾነ ነገር ህያብ ክህበካ ደስ ዝበለኒ ንዓይ ማለት እዩ። እዚኣስ ንዕኡ ተሐጉሰ እያ፣ ኣነ ተሓጒሰ ናተይ ፍቕሪ ይገልጸልካ ኣለኹ ማለት እዩ። ኣብ ምናልባት ራህዋ ኣብዚኣ እታ ቅድም እትመጽእ ንኣብነት፣ እስኺ ነቲ ሰብሲ ስለ ዘፍቀርክዮ ሞስኡ ዲ ክትብዮ፣ ሞሳ ናይ ዘፍቀርክዮ ዲ ክትብዮ ዘለኹ ወይስ ህያብ ጌርኪ ነቲ ሰብ ናብቲ ናትኪ ፍቕሪ ከም ዝመጽእ ንኽትገብርዮ ኢልኪ ኢኺ? ንኣብነት ኣብ ጎረባብቲ ዓንተወ ኢለኪ ነበርኩ። ምስ ጎረባብትኽስ መጀመርያ ፍቕሪ ንፍቕሪ ዲኺ ትወሃሃቢ ወይስ እስከ ፍቕሪ እንተፈጠራለይ፣ ምሳይ ፈቃራት እንተኾና እዘን ጎረባብተይ ኢልኪ ገለ ህያብ ጌርኪ ትበጽሕየን? ኣይኮንኩን። ፍትወተይ እየ ዝገልጸለን ዘለኹ። ስለዚ ኣብታ ናይ ጣዕመ ብሓንሳብ ኣለኹም ማለት መጀመርያ ፍትወት እዩ ዝግለጽ። እወ፣ በቃ። እወ። ኣብታ መጀመርያ ፍትወት እሞ ትገልጽ፣ ሽዑ እንተሊካ ከም ውህብቶኻ ትህብ ማለት እዩ። በቃ፣ ንፍዕ፣ በቃ፣ እወ፣ እወ። ራይ በሉ እሞ ኣዚና ነመስግነኩም፣ ንኻልኦት ከኣ ዕድል ክንህብ። ሕረ፣ ሕረ፣ ሕረ። ቀኒልና። ሄሎ። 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 ሄሎ፣ ሄሎ። ሄሎ። መን ክብል? ሄሎ፣ ፌቨን ፀሃየ ይበሃል ካብ ባረንቱ። ሕራይ ፌቨን፣ ከመይ ኣምሲኺ? ደሓን፣ እግዚኣብሔር ይመስገን፣ ደሓን ኣምሲኹም? መስገን። ርእስና ሰሚዕኺ ኣለኺ? እወ፣ ሰሚዐ ኣለኹ። እታ ርእስቲ ሕጂ እንታይ ድየ ክብለካ ደልየ መሲልካ? እወ። እወ፣ ንሰብሲ መጀመርያ ክተፍቅሮ ኣለካ። ኣፍቀርካዮ ከዓኒ ህያብ ትህቦ። ንነብስኻ ከየፍቀርካዮ ግን ድሕሪ ዘይተፍቅሮ ኮይንካ ከመይ ጌርካ ህያብ ክትህቦ ትኽእል? ክትህቦስ ኣይትኽእልን። ከም ሓደ ሰብ ርእየዮ መንገዲ ኢልካስ፣ እታ መኪንካ ክትብሎስ ኣይትኽእልን። መጀመርያ ዘፍቅሮ ኣለካ፣ እንድሕር ኣፍቂርካዮ ከዓኒ እታ ህያብ ትህቦ። እሱ ከዓ ከም ዘፍቀረካ ፈሊጡ ከዓ ግብረ መልሲ ክህበካ ግድነት። ምስ ኩሉ ትፈልጥዮ ሰብ ፍቕሪ ኣለኪ ማለት ድዩ ሕጂ? ኖ፣ ኖ። ሕጂ ምስ ኩሉ እቲ ዝፈልጠካ፣ ንኣብነት ብስራሕ መሳርሕትኻ ኣሎ፣ ወይ መማህርትኻ ኣሎ፣ ወይ ኣብ ዝኾነ፣ ብጎርብትና እውን ናይ ጎረቤት፣ ህዝቢ ኣሎ፣ ኩሉ ኣሎ። ንኹሉ ግን፣ ኩሉ ኣሎ። ሓደ ዓይነት ፍቕሪ ኣይህልወካን፣ ወይ ጥብቕ ዝበለ ዝምድና የብልካን፣ ወይ ጥብቕ ዝበለ ፍቕሪ እውን የለን። ሕጂ እወ፣ ግን ነቲ ብሰናይ ግብሪ ዲኻ ክትቀርቦ ዘለካ፣ ወይ መጀመርያ ፍቕርኻ ዲኻ ክትገልጸሉ ዘለካ፣ ወይስ ነዚ ሰብዚ ናብቲ ናትካ ፍቕሪ ንኽመጽእ ህያብ ኢኻ ከተበርክተሉ ዘለካ? ኖ፣ ኖ፣ ነቲ ናይ ሰናይ ፍቕሪ እምበር ዝያዳ እቲ ሰብ ዝቐረብካዮ ተፍቅሮ ዝቐረብካዮ ሰብሲ ንዑ ኢኻ ህያብ ትህቦ ዘለካ። ህያብ ምስ ሃብካዮ ከዓኒ ከም ተፍቅሮ ትገልጸሉ ኣለኻ፣ ከም ትፈትዎ ማለት እዩ። ሕጂ እስኺ በቲ ሰብ፣ ኦ። ናባኺ እቲ ህያብ ትህብዮ ዘለኺ ሰብሲ ናባኺ ንክመጽእ ኢልኪ ዲኽስ ዋላስ ከምቲ እስኺ ተፍቅርዮ ስለ ዘፍቀረኪ ኢኺ ትህብዮ ዘለኺ? ዋ፣ ከምቲ ንስኻ ተፍቅሮ ስለ ዘፍቀረካ ኢኻ ክትህቦ ትኽእል እየ ዝብል ኣነስ እዚኣ። ንኸፍቅረካ ኢልካ ህያብ ኣይትህቦን ኢኻ? ዋ፣ ትህቦ እምበረይ። ንኸፍቅረካ ምስ ሃብካዮ እኮ እሱ እውን ከም ዝፈትወካ ከም ተፍቅሮ ክፈልጥ እዩ። ስለዚ ኣየናይ እዩ ክቕድም ዘለዎ እቲ ፍቕሪ? እወ፣ ፍቕሪ ቅዱም ክህልወካ ኣለዎ እየ ዝብል ኣነ። ዳሕራይ እቲ ህያብ ይቕጽል ማለት እዩ። እወ። እስከ ኣብ መስመር ካልኣይ ሰብ ተሊና ክነእትወልኪ ተዘይነዊሕኪ። እሺ፣ ሄሎ? ሄሎ? ሄሎ፣ ድምፂ ሓፋሽ? እወ፣ ድምፂ ሓፋሽ፣ መን ክብል? ኣነ ሙሴ መሃርና ይበሃል ካብ ዓዲ ጓዳድ። ሕራይ ሙሴ፣ ከመይ ኣምሲኻ? እግዚኣብሔር ይመስገን፣ ከመይ ኣምሲኹም? መስገን። እሞ፣ እዚኣ ኣርእስትና ሰሚዕካያ ኣለኻ? እወ፣ ሰሚዐያ ኣለኹ። ኣነ እኳ ኣብ ህያብሲ ኣይኣምንን እየ። እወ። እወ፣ እቲ ምኽንያት ካሲ ህያብሲ ቅድሚ ፍቕሪ እሞ እቲ ህያብ እሞ ዘይከውን ነገር እዩ። ንሓደ ሰብሲ ከምዚ ብውዕለታ ጌርካ ትኣስሮ ዘለኻ መሲሉ እዩ ዝስምዓኒ። ፍቕሪ ምስ ኮነ ፍቕሪ ምስ ጀመረ ንሰብ ትህቦ እንተ ደኣ ኮንካስ፣ ከምዚ ማለት ኩሉ ግዜ ኣይመላልካን እንድዩ። እወ። ሓንቲ መዓልቲ እኳ እንተ ደኣ ነታ እንታ ሽሙኻ እንተ ደኣ ኣጉዲልካያሲ፣ ሰብሲ ለሚድዋ ስለ ዝጸንሕ፣ ከም እንታ ሽሙ ዝሓስባ ማለት እዩ። ከምዚ እዚኦም ጻዕዱ ሕጂ ከምዚ፣ ማቴሪያሊስት ይብልዎ። ከምዚ ማቴሪያሊስት ክትከውን የብልካን። ፍቕሪ እንተኾይኑ ፍቕሪ እዩ በቃ። ስለዚ እቲ ህያብ እውን ኣገዳስነት የብሉን በሃላይ ኢኻ። እወ፣ ኣገዳስነት ዘለዎ መሲሉ ኣይስምዓንን። ፌቨን? ኣቤት። ተወሳኺ ኣለኪ ድዩ? እዋ፣ ተወሳኺ እኳ የብለይን፣ ግን እታ ህያብሲ፣ እታ ቀንዲ ዝመጸት ሕቶ፣ እወ። ፍቕርስ ንምንታይ ቅድም ንተፍቅሮ ዲኻ ህያብ ክትህቦ ኣለካስ ወላ ቅድም ህያብ ኢኻ ትህቦ? እወ። እያ ትብል። ሕጂ እታ መልሲ ኣነ ዝብላ፣ ቅድም ክተፍቅሮ ኣለካ፣ ምስ ኣፍቀርካዮ ከዓኒ እወ። ህያብ ክትህቦ ኣለካ ጥራሕ እዩ ዝብል። ሕራይ ፌቨን፣ ኣዚና ነመስግን። ሕራይ። ክብረት ሃበልና። ብሩኽ ለይቲ። ኣሜን። ሃሎ ሙሴ? ሃሎ? ሄሎ? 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 ሄሎ፣ መን ክብል? ሰላማዊት ተወልደ እበሃል። ባረንቱ። ሕራይ ሰላም፣ ከመይ ኣምሲኺ? እግዚኣብሔር ይመስገን። ሕራይ፣ ኣርእስትና ሰሚዕኪዮ ኣለኺ? እወ፣ ሰሚዐዮ ኣለኹ። ኣነሲ ከየፍቀርካዮስ ከመይ ጌርካ ኢኻ እሞ ህያብ ክትህቦ? ሕጂ ምናልባት እታ ፍቕሪ እንታይ ምስልኪ ሰላማዊት? እወ። ከምዚ ፍልይ ኣቢልና ንሓደ ዘይትፈልጦ ሰብ ጌርና ንወስዳ ኣለና። እወ። ሕጂ ንኣብነት፣ ሰራሕተኛ ዲኺ ሰላማዊት? ኣይኮንኩን፣ በዓልቲ ሓዳር እየ፣ ስራሕ የብለይን። ኣረ፣ ኣብ ጎረባብትኺ ሲ፣ ንኣብነት ጎረባብትኺ ኣለዋ? እወ። ትፈልጥየን ኢኺ? እወ። ሕጂ እዘን ጎረባብትኺ፣ ኣብ መንጎኽን ዘለክን ዝምድና ወይ ዘለክን ፍቕሪ፣ ብህያብ ጌርኪ ዲኺ ትስሕብዮ ወይስ፣ መርኣያ ናይ ዝተፋቐርክን ኢኽን ህያብ ትወሃሃባ? እዋ፣ መግለጺ ፍትወተይ እምበር፣ ንሱ ደኣኒ ንተሓጋገዝ፣ ኣብ ዝኾነ ውራይና እውን ይኹን ንተሓዋወስ። ሕጂ መግለጺ ፍትወተይ ምስ ጎረባብተይ። መግለጺ ፍቕሪ እዩ። እቲ ህያብ ድሕሪ ፍቕሪ እዩ ዝመጽእ ማለት እዩ። እወ፣ ህያብቲ ድሕሪ ፍቕሪ እዩ። ምናልባት ገለ ሰባት እንታይ ይብሉ፣ ዝኾነ ነገር ከይሃብካሲ ፍቕሪ ክመጽእ ኣይክእልን እዩ። ዋላ እቲ ሰብ ይፍለጥካ፣ ግን ከምቲ ካልኦት ዝቐርቡኻ ክቐርበካ ኣይክእልን እዩ። ስለዚ ክትህብ ኣለካ። ህያብሲ ክህሉ ኣለዎ። ነቲ ፍቕርስ የደልድሎ ስለ ዝኾነ፣ ወይ ንፍቕሪ ይፈጥሮ ስለ ዝኾነ እቲ ህያብ፣ ህያብሲ ክትህብ ኣለካ ዝብሉ ኣለዉ። እወ ይበሃል እንዲ። ግን ኣነ ቅድሚ ፍቕሪ ህያብሲ ከምዚ ምስ ኣለካ መዕደጊ ኮይኑ ይስማዓኒ። መዕደጊ እቲ ከመይ ማለት? ህያብ ኣቐዲምካ ዘይትፈልጦ ሰብ ህያብ ክህበካ ከሎ እወ። ገለ ነገር ኣለዎ ማለት እዩ። ክዕድገኒ ደልዩ ኣሎ ዝዓይነቱ ኢልካ ሸተት ክትብል ትኽእል ኢኻ። ሕጂ መዕደጊ ኮይኑ ይስማዓኒ። እስከ ካልኣይ ኣብ መስመር ተሊና ሰብ ክነእቱ። ሄሎ? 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 መርሓባ። ሄሎ፣ መን ክብል ስም? መርሓባ፣ ጣህር ወሃብ ይበሃል። ኣራይ ጣህር። መርሓባ። ኣርስትና ሰሚዕካ ኣለኻ? እወ፣ ሰሚዐ ኣለኹ። ኣራይ፣ እስከ ርእይቶኻ ትህብ? ርእይቶይ ፍቕሪ እዩ ዝቕድም ዝብል ኣነ። ፍቕሪ እዩ ዝቕድም፣ ከመይ? እወ፣ ጽቡቕ። ሕጂ ፍቕሪ ብዙሕ እንድዩ። በተዓባቢኻ፣ ብኸባቢኻ፣ ብኻልእ ኣሎ ብዙሕ፣ ብምጥማት ክትፈልጦ ትኽእል፣ ብስርሑ ክትፈትዎ ትኽእል፣ ብዙሕ እዩ ትፍትወት። እወ። ሕጂ ምስ ፈተኻዮ ኸዓ ኢኻ ነቲ ህያብ ንዝኾነ ነገር ክትልግሰሉ ትኽእል እምበሪ። እወ። ዋ፣ ከይፈተኻዮ ደኣ እሞ ከመይ ጌርካ? ፍቕሪ እዩ ዝቕድም። ፍቕሪ ንክትፈጥር ኢልካ ከ ህያብ ኣይወሃብን? እዋ፣ ክወሃብ እንድሕር ዝኽእል ኮይኑ እኮ ሓደ ነገር ክትረብሓሉ ክትክእል ኢልካ ኢኻ ክትህቦ ትኽእል እምበር፣ በየናይ ኣገባብ እዩ እሞ እንድሕር ዘይፈተኻዮ ክትህቦ ኢልካ ትሓስብ? ኖ፣ ሕጂ እንታይ ድዩ? እቲ ፍቕሪ ናትካ ክህሉ ይኽእል እዩ። ኣብ እወ። መንጎኻ፣ ንኣብነት ኣነ ንስኻን ኣለና። እወ። ንስኻ ትፈትወኒ ኢኻ። ኣነ ግን ክንዲ እቲ መጠን ንስኻ ትፈትዎ ከይከውን ይኽእል እየ። ስለዚ ነታ ፍቕሪ ብምኹስኳስ ጥራይ ዲኻ ንዓይ ትስሕበኒ ወይስ ገለ ህያብ ጌርካ ኸ ክትስሕበኒ ትክእል ኣለካ? እምባ፣ ኣነ ክስሕበካ እንድሕር ዝኽእል ኮይነ እኳኒ፣ እቲ ዕላማ ናተይ ናትካንስ ሓደ ድዩ ረኣይና? ኣታ በታ እፈልጠካ እንድሕር ክመዝነካ እኳ ያኒ ከመይ ምዃንካ፣ ምሳይ ትቀራረብ ብውሽጥኻ ዲኻ? ብዙሕ ብፍቕሪ ብምኽሪ ዲና ንፋቐር? ወላ ብተዓባቢና እንዳተፋቒርና ዘለና? ዋላ ብኻልእ ዲና ክንፋቐር ንኽእል ኢና። እዚ ግን ውሽጣዊ ፍቕሪ እንድሕር ሃሊካ ኮይኑ ጥራይ ኢኻ ንዝኾነ ነገር እንተ ሓገዝ ድዩ፣ እንተ ኣከያይዳኻ ድዩ፣ ምስቲ ሕብረተሰብ ዝኸይድ ኣሎ። ሕጂ ህያብ ክንብል እንድሕር ኮይንና ኸዓ ብዙሕ ኣሎ። ብመንፈሳዊ ትህቦ ኣሎ፣ ብኻልእ ኣሎ። ሕጂ ኣብኡ ኣቲኻ ኣይኮነን። ህያብ ብዙሕ ዓይነት እዩ ዘሎ። ኣብ ፍቕሪ እንድሕር ኮይኑ ግን ቀዳምነት ፍቕሪ ምስ ሓዝካ ህያብ ክትልግሰሉ ትኽእል ማለት እዩ። እስከ ካልኣይ መስመር ሰብ ተሊና። ሄሎ። ሄሎ፣ መርሓባ፣ ሰላም። ሰላማዊት። ኣቤት። ተወሳኺ ኣለኪ ድዩ ኣብዚ ጣህር ዝብሎ ዘሎ? በቃ፣ ኣነ ከምታ ናቱ እየ ዘለኹ። ኣራይ፣ የቐንየልና ንዓኹም ከይነንውሓልኪ። መርሓባ፣ ሕራይ። ሰላም። ኣራይ። ጣህር እውን፣ ከይነንውሓልካ ኣዚና ነመስግን። መርሓባ። ሰላም። ሄሎ። ሄሎ። ሄሎ፣ መን ክብል? መርሓባ፣ ቴድሮስ ዝበሃል፣ ከመይ ኣምሲኻ? መስገን። ናይ ሎሚ መካትዒ ኣርእስትና ህያብ ድዩ ዝቕድም ወይስ ፍቕሪ እዩ ዝቕድም ዝብል ኣሎ። እወ። ኣብዚ መረዳእታኻ ክትህብ? ኣነ መረዳእታይ እንታይ ይመስለካ? ኣብ ህያብ ዶ ይቕድም፣ ፍቕሪ ዶ ይቕድም ሲ፣ ኣነ ናተይ ርድኢት ህያብ ይቕድም ምበልኩ። ከመይ? ከመይ ዝብል ጽቡቕ። ሕጂ እንታይ እዩ? ፍቕሪ እንድሕር ኣሎ ኮይኑ ሲ፣ ፍቕሪ ዘይኮነ፣ ንህያብ ዝዕድሞስ፣ ስለ ዘፍቀርካ ደይኮንካ ህያብ ትህብሲ፣ ንኸተፍቅሮ ኢልካ ኢኻ ህያብ ትህብ። ወላ ንኣብነት ከም ኣብነት ክንወስድሲ፣ ሓደ ሰብ ንኣብነት ንፈታዊኻ ጥራይ ኣይኮንካን ህያብ እትህቦ። እቲ ህያብ ከኣ ብንብረት ዝተሓዝ ሓደ ግኡዝ ነገር ጥራይ ኣይኮንካን ትህብ። ትሕትና እውን ህያብ እዩ፣ ሰላምታ እውን ህያብ እዩ። ስለዚ ንጸላኢኻ ወላ እውን ነቲ ጸላኢኻ ፍቕሪ ዝደለኻዮ ንሱ ከይፈለጠ ከተፍቅሮ ደሊኻ፣ ሰላም ደሊኻ፣ ፍቕሪ ደሊኻ ምስኡ። ስለዚ ንስኻ እትልግሶ እንታይ እዩ? ትሕትና፣ ሰላም፣ ፍቕሪ፣ ዝተፈላለየ መንገዲ ህያባት ክትህቦ ትኽእል ኢኻ። ስለዚ እቲ ህያባት ዳኢ ነቲ ፍቕሪ ዝዕድመካ እሞ፣ ስለዚ እቲ ጸላኢኻ እንታይ ይብል? ልቡ ስብር ይብል። ልቡ ይስበር እንታይ ማለት? ናብ ፍቕሪ ገጹ ይዛዙ። ኣሃ፣ ጸላኢየይ እኮ ከምዚ ይደልየኒ እኮ፣ ከምዚ ስለ ዝህበኒ ዘሎስ ምልክት ናይ ፍቕሪ ዝደልዮ ዘሎ ኢሉሲ ናብቲ ንቡር ፍቕሪ ንስኻ ትደልዮ ዘለኻ ናብኡ ይስዕብ። ኣብቲ ነገራዊ ህያብ ከ ቴድሮስ? እወ፣ ኣብቲ ነገራዊ ህያብ እውን ዘሰይም እዩ። ምኽንያቱ እቲ ፍቕሪ ከተምጽእ ከለካ እቲ ህያብ እትህቦ ዓይነት ህያብ ነቲ ትደልዮ ዘለኻ ፍቕሪ እንታይ ምዃኑ ምልክት እዩ። ነቲ ትደልዮ ዘለኻ ፍቕሪ፣ እቲ ሕውነታዊ ፍቕሪ ድዩ? እስከ ኣብ መስመር ካልኣይ ሰብ ኣለና እሞ ክነብሎ ንቕድም። ሃሎ። ሃሎ። ሃሎ፣ መን ክብል? መርሓባ፣ ኣነ ባርናባስ እበሃል። ኣራይ ባርናባስ፣ ከመይ ኣምሲኻ? ደሓን ዶ ኣምሲኹም? መስገን። ኣርእስትና ሰሚዕካ ኣለኻ ዶ? እወ፣ እወ። ኣራይ፣ ምናልባት ህያብ ዶ ይቕድም ወይስ ፍቕሪ እንድያ ትብል ዘላ? ናይ ኣብ ካልኣይ መስመር ዘለና ቴድሮስ ህያብ እዩ ክቕድም ዘለዎ ይብለና ኣሎ። እወ፣ እወ። ከመይ ናትካ መረዳእታ እንታይ እዩ? ናተይ እውን ህያብ እዩ። ህያብ እዩ ክመጽእ ዘለዎ መጀመርያ? መጀመርታ ህያብ እዩ ዝመጽእ። እስከ ከመይ ቁሩብ ክተብርሃልና? ተማም። ህያብ ሓደ ናይ ክልቲኡ ጾታ እንዲና ኢልና ሓፈሻዊ። እወ። ሕጂ መጀመርታ ነቲ ፍቕሪ ወይ ከዓ ነቲ ጽቡቕ ፍልጠት ክዕድሞ ትኽእል ህያብ እዩ። እወ። ንሱ ከዓ ንኽትፋለጥ ኢልካ ዘይኮነስ ንጽቡቕ ድሌት ኢልካ ኢኻ ትገብሮ እቲ ህያብ። እወ። ሕጂ እቲ ጽቡቕ ዝገበርካሉ ከዓ ኣይርስዕን እዩ። በዚ እቲ እንታይ ኢኻ ትብሎ ክምስረት ትኽእል እዩ። እወ። ሕጂስ መጀመርታ ክመጽእ ዘለዎስ ህያብ እዩ። ቴድሮስ። ሄሎ? ሄሎ ቴድሮስ። ሕራይ ኣቶ ባርናባስ፣ ምናልባት ገለ ሰባት እንታይ ይብሉ እዩ፣ ከመይ ኢሉ እሞ እቲ ፍቕሪ እንተዘይሃልዩሲ ህያብ ክተውፅእ እውን ኣይኮነልካን እዩ፣ ከየፍቀርካ ከመይ ኢሉ ኢድካ ይፍትሓልካ ዝብሉ ኣለዉ። ኖ፣ ኖ፣ ንስኻ እኮ እቲ ትገብሮ ቅድም ንፍቕሪ ንኻልእ ኢልካ ኣይኮነን። እወ። መጀመርታ እቲ ትገብሮ ህያብ እኮ፣ ንኣብነት ሓደ ሰብ እሞ ብዝተፈላለየ እንዲ ዝመጽእ ህያብ፣ እወ። ሓደ ሰብ ጸጊምዎ ብሓደ ቦታ ጽንሓካ። እወ። ነዚ ሰብ እዚ ንሰናይ ተግባር ኢልካ ንስኻ ኸኣ ጽቡቕ ግበረሉ። እወ። ብድሕሪኡ እዚ ሰብ እዚ ምስኡ ሌላ ኢኻ ትምስርት ዘለኻ። ቀስ እንዳለ እቲ ሌላኻ ናብ ፍቕሪ ቅየር ማለት እዩ። ሕጂስ መጀመርታ ዝመጽእ እዚ ህያብ ደኣ እምበር፣ እንድሕሪ ተፋቒርካ ደኣ ተፋቒርካ እንዲኻ፣ ካልእ መልክዕ እኳ እዩ ክሕዝ። ኣሃ። ስለዚ እቲ ፍቕሪ ክመጽእ እንተ ደኣ ኮይኑ ህያብ እዩ ክቕድም ዘለዎ በሃላይ ኢኻ። በቃ፣ ከምኡ እየ ዝብል ኣነ። እስከ ካልኣይ ኣብ መስመር እንተልዩና ሰብ፣ ሃሎ? ሄሎ? መርሓባ ኢለ። ሄሎ ቴድሮስ፣ ምናልባት ትሰምዖ ጸኒሕካ ዲኻ ንኣቶ ባርናባስ? እወ፣ ንኣቶ ባርናባስ ክሰምዖ ጸኒሐኒ። እታ ርድኢት ሓቂ ኣሎ፣ ከምዛ ናተይ ርድኢት ኮይኑ ይስምዓኒ። ሕጂ ግን እንታይ እዩ፣ ኣቶም ናተይ ኣንጻር ሰባት እውን ክህልዉ ይኽእሉ እንድዮም። ስለ ዝተፋቐርካ እዩ። ንኣብነት ሕጂ እዛ ርእሲ ሲ ኣብ ገዛስ ምስ በዓልቲ ቤተይ ክካታዕ ኣላ ጸኒሐ ነው። ሕጂ ንሳ ኣንጻረይ ኮይና ጸኒሓ። ሕጂ ወላ እውን ኣብዚ መስመር እንተትረኽባ ጽቡቕ ነይሩ እንተኻታዕና። ብዝኾነ ግን ንሳ እንታይ ክትብል ጸኒሓ? ስለ ዘፍቀርክዎ እየ ህያብ ዝህቦ እምበር ንዘየፍቀርክዎ ሰብ ደኣ እሞ ንምንታይ ምልክት እዩ ህያብ ክህብ ዝብል ሓሳብ መጺኡ። እሞ ደሓን ንዓ ኣቶ ባርናባስ ከረድእዋ ክእሉ እዮም፣ ንዓ ሃባ እታ መስመር እምበር። ኣቤት፣ ኣቤት። ንዓ ሃባ ኣቶ ባርናባስ ከረድእዋ ስለ ዝኽእሉ ሲ። ኦልሬዲ እኳ ረዲኤያ እንዴ፣ ኦልሬዲ እኳ ረዲኤያ እንዴ ተሓሳብ። ኣቶ ባርናባስ። ግን ሲ ኣባኻ ኣብቲ ስታዲየም፣ ኣብቲ ዘለኻዮ ቦታ ጥራይ ደይኮነ እቲ ክትዕ ሲ፣ ወላ ኣብ ኩሉ ነፍሲ ወከፍ ስድራ ቤት በጺሑ ከም ዘሎ ጥራይ ክሕብረካ ደልየ። ኣረ፣ የቐንየልና። ኣቶ ባርናባስ ተወሳኺ እንተሊኩም? በቃ፣ ንምንታይ ንሳ እያ እታ ሓቂ እኮ። ምኽንያቱ ጽቡቕ ትገብረሉ ሓደ እቲ ኣንጻር ጸወታ እንዲና ኢልና። እወ። ናይ ፍቕሪ እንተትኾን ምናልባት ኣብኡ ካልእ ሓሳብ ምሃብና። እወ። ብልክዕ እዚ ሓፈሻዊ ፍቕሪ ክትምስርት ተኾይንካ ግን ቀስ እንዳለ እዩ ዝምስረት። ንሱ ኸኣ ካብቲ ናትካ ጽቡቕ ተግባራት ካብኡ ተበጊሱ እዩ ዝመጽእ እምበር፣ እንድሕር ጽቡቕ ፍልጠት ኣለካ ደኣ ግዴታኻ እዩ ጽቡቕ ክትገብረሉ፣ ጽቡቕ ክገብረልካ። ግን ነታ ፍቕሪ ንኽትፈጥራ እወ። መጀመርታ ጽቡቕ ተግባር ምስ ገበርካ እያ ትመጽእ ባዕላ። ስለዚ ህያብ ክቕድም ኣለዎ በሃላይ ኢኹም። እወ። እሞ ቴድሮስን ኣቶ በርናባስን ኣዚና ነመስግን፣ ንኻልኦት ከኣ ዕድል ክንህብ። ሕራይ፣ ሕራይ፣ ኣነ ሰላም። እሺ። ናይ ሎሚ ግዜና ኣብ ምዝዛሙ ስለ ዝኾነ ናይ መወዳእታ ደወልቲ ኢኹም ክትኮኑ። ሃሎ። ሄሎ። ሄሎ። ኣብ ከባቢኹም ዘለዋ ሬድዮ ኣጥፍእወን። ሄሎ። ሬድዮ ጥፋእያ። ሄሎ፣ ድምፂ ሓፋሽ? እወ፣ መን ክብል ሽም? በየነ። በየነ፣ እታ ሬድዮ ኣጥፋእያ፣ ጠቕሊልካ ኣጥፋእያ። ኣጥፍኤ ኣለኹ። ካልኣይ ሰብ ከመይ ዘለና? ሄሎ፣ ሄሎ፣ ኣነ ተስፋይ። ኣረ፣ ተስፋይ፣ ከመይ ኣምሲኹም ክልቴኹም? ደሓን ዶ ኣምሲኹም? ኣረ፣ ይመስገን። በየነ ኣጥፋእካያን ኣለኻ ሬድዮኻ ወይ ተስፋይ ዲኻ? በየነ። ኣነ ኣጥፍኤ ኣለኹ ኣነ። በየነ ኣጥፋእካያን ክሳብ ሕጂ? ጠፊአ፣ ጠፊአ። ነነ ትህበንላ እንድያ ምልክት። እንተዘይ ኣጥፊኻ ካብ መስመር ከውጻካ እየ። ዘላ፣ ጨሪሰ ኣጥፊአ። ሕጂ ጽቡቕ መጺኻ ኣለኻ። ደገ መውጻእ። ናይ ሕጂ መካትዒ ኣርእስትና ህያብ ዶ ይቕድም ወይስ ፍቕሪ እዩ ዝብል ነይሩ። መንኩም ቀዳማይ ክጅምር? ዋላ በየነ ጀምር። ሕራይ ክጅምረልካ እየ። ኣነ ኣብ ክልተ እየ ዝምቀል። ኣብ ሓደ እባ ይሓይሽ ካብ ኣብ ክልተ ሲ። ደሓን፣ ኣብ ክልቲኡ ተመቒለ ክነግረካ እየ። ሕራይ። መጀመርያ ኣብ ክልቲኡ ወዲ ድዩ ጓል ብዘየገድስ፣ ሰብኣይ ድዩ ሰበይቲ ብዘየገድስ፣ ሓደ ነገር ኣጋጢምዎ ዘደናግጽ ነገር ህያብ ትህቦ እሞ ብኡ ተመስሪቱ ሌላን ፍቕርን ክመጽእ ይኽእል ሓደ ዝበለለይ። እዋ። ካልኣይ ኣብ ናይ ፍቕሪ ጾታ እንድሕር መጺኻ ወይ ኣብ መንእሰያት ወይ ኣብ ኣዋልድ እዋ። ድሕሪ ምልላይካ ናይ ፍቕሪ ህያባት ክትወሃብ ትኽእል። ኣነ በዚ ድምድም ገዛ ርእሲ። ሄሎ ተስፋይ? ሄሎ? ሄሎ? ሄሎ፣ መን ክብል? ተስፋይ፣ ተስፋይ። ሕራይ ተስፋይ፣ እስከ ናትካ መረዳእታ? መስመርካ። እንታይ ይብሉ እዚ? ጽቡቕ ግበር ንመን ንማን። እዋ። ጽቡቕ ምግባር እኳ እንተሃለወ ግን እዛ መስመርካ ሕማቕ ኣላ ተስፋይ። ኣይሰማዕ ኣለኻ? ቁርጽርጽ ትብል ኣላ እስከ። ሕጂ ኸ? ሕራይ ቀጽል። ሕራይ። ሕጂ ምስ ተፋቐርካ፣ ከይተፋቐርካ ሲ ንመን ኢልካ ኢኻ እሞ ክትህብ? ከይተፋቐርካ እኮ ኣይኮንካን። እቲ ፍቕሪ ግን ከምቲ ትፋለጦ ኣይኮነን። ኩሉ ትፈልጦ የፍቅረካ ወይ ኩሉ ትፈልጦ ተፍቅሮ ማለት ኣይኮነን። ስለዚ፣ ነቲ ሓቀኛ ፍቕሪ ንምምስራት፣ ሓቀኛ ሕውነታዊ ፍቕሪ ንምምስራት ሲ ህያብ ድዩ ክቕድም ዘለዎ ወይስ እቲ ፍቕሪ እዩ ክመጽእ ዘለዎ? በየነ፣ ኩስዐይ ናትካ ክንሰምዕ እስከ፣ ናይ ተስፋይ ቴሌፎን ኣብላ። እወ እሞ እቲ ዘረባ ናትካ ኣዘራርባ ብዙሕ ኣይኮነን። ከም ዝብለካ ግን እወ። ሰብ ጸጊሙ ሰብኣይ ድዩ ሰበይቲ፣ ጓል ድያ ወዲ፣ ብዘየገድስ ኣጋጢሙካ እወ። ሓደ ነገር ነቲ ሽግሩ ተኻፊልካ ትህቦ ማለት እዩ። እወ። ድሕሪ ምሃብካ ንሱ ኣስተውዒሉ፣ እዛ ሽግረይ እዚኣ ከምዝን ከምዝን ግጥም፣ ሕማቕ ኣጋጢሙኒ፣ እቲ ሰብ እዚ እንታይ ኢሉ ይላለየካ እሞ፣ እወ። ድሕሪ ዝመጽእ ፍቕሪ ከዓ እናዓበየ ይኸይድ። እዚኣ እያ ናተይ ርእይቶ። ኣብቲ ሓንቲ ከዓ ከምታ ዝበልኩኻ፣ ወድን ጓልን ድሕሪ ናይ ምልላዮም ንምፍቓር ህያባት ክወሃቡ ክእሉ። ኣነ ካብዚ ንላዕሊ ካልእ ክዛረብ ኣይክእልን። ሕራይ፣ ኣዚና ነመስግነካ ኣቶ በየነ፣ ንኩልኹም ደወልቲ በዚ ሎሚ ምሸት ብቴሌፎን ብምድዋል ሓሳብኩም ዝሃብኩም ኩልኹም ተሳተፍቲ ብስም ሰማዕቲ ነመስግን። ንሎሚ መካትዒ ኣርእስቲ ዝለኣኸትልና ዘውዲ በረኸት ካብ ኣስመራ ድማ ብስም ኩልኹም ሰማዕቲ ነመስግና። ኣብ ዝቕጽል ዓርቢ ንመኻኸር ዮናስ ኣብርሃም ሒዙ ክቐርብ እዩ። ክሳብ ሽዑ ሰላም ቅነ። ህያበይ ከመይ እዩ ጽባሕና? ንገረኒ፣ ንገረኒ፣ ዝጸንሕ ኣብ ቅድሜና ናተይ እንታይ እዩ ጽባሕና? ንገረኒ፣ ንገረኒ፣ ዝጸንሕ ኣብ ቅድሜና። ይኣምነካ እየ ካልእ ከይመስለካ፣ ክረክብ ጽባሕና ንገረኒ በጃኻ።